of military aggression and supporting armed groups in Tigray amid a rise in tension in the region. In the late 1990s, fighting and unrest killed thousands of people and displaced millions more. Hello and welcome. Our top story is from the Horn of Africa. From foes to allies to adversaries again, the relationship between Ethiopia and Eritrea is a complicated one. The two neighbours have long been at odds over their shared border and Red Sea access. They share a bloody history, and now a new conflict seems to be on the horizon. Ethiopia has asked Eritrea to withdraw its troops immediately. كم تريو زلهم جانتانا إيرتران إثيوبيان أم ميديا كما تقولوا تدقاقامي تمساسالي فيش سركل بلو زملالس تملالاسي نجر كم زخونه غيرهم يمزقلصو انتاي غنا يقلصون يوم دحريهم كل غزي ات ستوري وي ونت ناراتيف ات ترخا بناي إثيوبيا عيني يوم زطمتو زخا كبيت صراح كم صبينا زلون عاب صراح يصبينا هم زلو كم إيرتراويان هذا عب غوبب قدمينا لو كنفنقلو زلنا مخنياتو regardless انت عينت قنعነት አለና ወይ ወንቁዕ መትከል አለና ቁራ አገር አረጋግጽ አለና ሚዲያ ናይ ዓለም በተደጋጋ ቀጻሊና ኢትዮጵያ አይነ ትረኻ ኮስዲ ዝፍትን በተደጋጋሚ እዚ ሕጂ ናይ ኩናት ብልጽግና በትክክል ኣብቲ ዜናታት بخمس መንገድ ክመጽ ስለዘለይ ኣመንጎ ኤርትራን ኢትዮጵያን ናይ ኩናት መንፈስ ማለት ማልዕሩኽ ዝነበሩ ክልተ መራሕቲ ኣብ ብዙሕ ጽቡቕ ዝተነበረሎም for whatever reason ድማ ብዙሕ ግዜ ኤርትራን ኢትዮጵያን ዝገብርዎ ዝምድና ብፍላይ ኣብ 1991 ክሳብ 95 ኣመንጎ ናይ ኤርትራ ናይ ኢትዮጵያ መራሒ ዝነበረ ሽዑ ፕራይም ሚኒስተር መለስን ኣመንጎ ፕሬዚደንት ሃገር ኤርትራ ኣቶ ኢሳያስ አፈወርቅን ዝነበረ ዝምድና ዳርጋ በአፍሪካ ደረጃ ይኮንስ በዓለም ደረጃ ዓብ ኣብነት ካውንን ብዙሕ ተስፋ ዝተነበረሉን ነይሩ 2018 ድማ ስቶሪክን በሓድሽ ኣመንጎ ፕሬዚደንት ኢሳያስን ኣመንጎ ኣብይ ኣሕመድን ዝነበረ ዝምድና እውን ተኣካይዳ ዝነበረ ኣዝዩ ቅልጡፍ ብዙሕ ተስፋታት ንዓና ነቶም ኣብቲ ዞባ ንቕመጥ ረዲኮንስ በዓለም ደረጃ እውን ሰባት ወላ እናተጠራጠሩ ተስፋ ንኽገብሩሉ ዘኽእሉ ኩነታት ተፈጢሩ ነይሩ ግን ዘይቅፅል ምዃኑ ድማ ናይ ብሓቂ ዘሕዝን ኩነታት እዩ ብርግጽ እቲ ብውሽጢ ባህጊ ናይ ኢትዮጵያ ኤሊት ናይ ኢትዮጵያ ኣብ ገግዜ ፀገሞም ዘውፅዎ ነገር بهلاوة إيرترا زي حجوسات مخانومن بالأولوية إيرترا زي حجوسات مخانوم ترى كونس بهجنا توم إيرترا وحيتهم عباي إثيوبيا نكهانسو حلم سلوزلهم كل جزء تواسعات بوليتيكانيا مال تواسعين anyway إثيوبيا ترى كونس نعمل عالم بوليتيكانيا هاتون تواسعتي دونالد ترامب تري ولا نوركون توم دقفتنا تو كندمنتاي مبسعات عتيلهم أصلت أمساتو قد بايلهم أوروبا كمو everywhere is the same مبسعاتي خامن لام نبوري سلازي إزي أمونغو كلتين هاجرات زلو تدقاقام زرو زلو تسقم نبحكي نتكبابينا زبكليو برقص كم تري وزلهم نيرترا كسيسوم كسنا إثيوبيا دما سراونا إيرترا أوش إثيوبيا كم زلون كالي كله كمز مسألة كبي زخونة كستات قبل علينا تزنبس أني حنا اللون برقص إيرتراون زاكل ملسته على قرب ولا تدناوجيان تلا نتي ملسنا إيرتراون كنت كملو جميرة مالو كم تري ود اللهم إيرترا تغلى لنا تملسي ريجكت كم زجبرتون أبى مزحتو زيناتات كوت رينا لنا حجي أنت كريكم دليل لغو إزي اتقند تزارب زلو زت كملو زلو مين ستريم ميدياي اتقند تسقم كوين زلوجن إزي حجي نريا زلنايو ናብ ክልል ትግራይ የጸግዕ ከም ዘሎ ህዝባዊ ወያነ ሓርነት ትግራይ ሕወሓት ገሊጹ እቲ ውድብ ሎሚ ኣማስዮ ኣብ ዘውፅኦ መልእኽቲ ኣብዚ ቀረባ እዋን ዝተፈጸመ ግጭት ብምጥቃስ ወገን ኣዲስ ኣበባ ናብ ትግራይ ዘነጻጸረ ሓድሽ ወተሃደራዊ ምድላው ይግበር ከም ዘሎ ከሲሱ ወገን ሕብራት ሃገራትን ሕብረት ኣፍሪቃን ዝርከብዎም ማሕበረሰብ ዓለም ክቃላሕ ንዝጸንሕ መተሓሳሰቢታት ብምን ኣዳግማይ ኩናት ከይውላዕ ግብራዊ ስጉምቲ ክወስዱ ሕወሓት ተማሕጺኑሎ እንተኾነ ግን እቲ መንቅስቓስ ሰራዊት أبي كبابيتات كم استرعي حوحت بزرزر عين ترن درال سراويتون كم زنر يزلنا زي تسراويت زبحال زلو ده خالي ريبورت مخبركم كتعازا سلزغونكم حتى سراويت ኢትዮጵያ ከቢብና ክብል ከሲሱም ህወሓት ኣብ ዘርግሖ ሓድሽ መግለጺ ኣብ ዝቀረባዋን ዝተፈጸመ ግጭት ብምጥቃስ ብወገን ኣዲስ ኣበባ ናብ ትግራይ ዘነጻጸሩም ሓደሽቲ ወተሃደራዊ ምድላዋት ይግበሩ ከም ዘለው ከሲሰሎም መንግስቲ ኢትዮጵያ ሕዚ ድማ መጠነ ሰፊሕ ናይ ኣጽዋርን ሰራዊትን ምንቅስቓስ ብምግባር ገዚፍ ወተሃደራዊ ዓቕሙ ናብ ትግራይ ብምጽጋም ናብ ካልእ ዙር ደማዊ ኩናትን ምታው ኣብ ምህንዳድ ይዝርከብ ክብል ህወሓት ከሲሰሎም ህወሓትን
ህወሓትን ህዝቢ ትግራይን ስምምዕነት ፕሪቶሪያ ክትግበር ከም ዝደልዩ ብምንጻር ድማም እዚ ሓደገኛ ሳዕቤን ዘለዎ ወተሃደራዊ ምድላዋት መንግስቲ ኢትዮጵያ ጠጠው ኢሎም ብመሰረት ስምምዕነት ፕሪቶሪያ ናብ ልዝብ ክእቶ እምበር ናብ ካሊእ ደማዊ ኩናት ከኣቱ ፍጹም በተደጋጋሚ ብዙሓት ፖለቲከኛታት ይኹኑ ካልኦት ሲቪክ ማሕበራት እቲ ኩነታት ንክቕየረሎም እዚ ዝርእይዎ ዘለዉ ኩነታት ኣዝዩ ዘሕዝንን ኣሰካፍን ከም ዝኾነን ናይ ብልፅግና ምንቅስቃስ ድማ ብኩሉ መንገዲ ናብ ኩናት ይኸይድ ከም ዘለዎን ዓብ ኩናት ናብ ትግራይ ገፁ ይቐርብ ከም ዘለዎን ንዑ ዝገልፅ ሓበሬታ ብየማንን ፀጋምን ክወፅን ክገማዳሕን ንሰማዕ ኣለና ስለዚ እዚ ጉዳይ እዚ ሓደ ካብቲ ቨሪ ሴንሲቲቭ ዝኾነ ሓበሬታ ኢና ክንብሎ ንኽእል ምክንያቱ ህወሓት ድሮ ንዓለም ክነግር ጀሚሩ ኣሎ እዚ ነገር እዚ ሸለል ኢልኩም ተሪኹሞ ፅባሕ ንግሆ ክመፅእ ዝኽእል ተሓተቲ መን እዮም ክኾኑ ቅድሚ ሕጂ ሓንቲ ካብቲ ህወሓት ጽቡቕ ነገር ዘለዎም ክትብሎ ትኽእል ብዙሕ ጉድለታት ኣለዎም ግን ጽቡቕ ነገር ዘለዎም ናይ ምእዋይ ክእለት ኣለዎም ተርዲኹምሎም ናይ ምእዋይ ክእለት ኣለዎም ቀልጢፍካ ንሕብረት ኣፍሪካ ይኹን ንገለ ቀልጢፍካ ደብዳቤታት ምፅሓፍ ክእለት ኣላቶም እዚኣ ኣላቶም እዚኣ ድማ በይፈሊጦማ ኣብ ኣራት ኪሎ ከለዉ ፈልጥዋ ስለ ዝኾኑ እዩ ስለምንታይ ፈልጥዋ እንድሕር ኢልካ ድማ ቀልጢፍ ዘዕወየ ብዙሕ ግዜ ዝዕወት ንሱ ስለ ዝኾነ እዛ ዓለምና ንነብራ ዘለና ከምኡ እያ ንሓቂ ትፅባዕ ዓለም ኣይኮነትን ቀልጢፍ ዘዕወየ እሞ ብዝበርታዕ ቋንቋ እንድሕር ኸይዱ መብዛሕትኦም ፖለቲከኛታት ናይ ዓለም ናይ ኣሜሪካ እንተሪኻዮም ዜናታት ኣርቲክልስን ጭብጥታትን ታሪካዊ ሰነዳትን ዘንብቡ ይኮኑን ኣሚን ዶናልድ ትራምፕ ኣብ ትዊተር ዝረኣዮ ሓቂ ዝመስሉ ስለዚ ኣብ ትዊተር ኣክቲቭሊ ምፅሓፍ ቀልጢፍካ መልሲ ዘይምሃብ ኣብዚ ናይ ሕጂ ዘለናዮ ናይ ሶሻል ሚድያ ዓለም ኩሉ ግዜ ወላ ቅንዑ ሃሉ ተጋጊኻ ከም ዘለኻ እዩ ልክዕ ከምዚ ሓደ ዓብ ሚድያ ዘለዎ መፅኡ እንተኸሲስካ ወይ ብሓሶት ተፀሊምካ ምናልባት ውሕዳት ሰባት ነቲ ሓቂ ክፈልጡ ይፅበ እዮም ዝበዝሕ ግን ኣብ ጎኑ ኮይኖም ኣብ ጎኒ እቲ ዘፀልም ዘሎ ኮይኖም ክፀርፉካ እዮም ዝውዕሉ ሕማቕ ኣብነት ክበኩም ሓንቲ ጓል ወፂኣ ሓደ ወዲ በዲሉን እንድሕር ኢላ እንታይ እዩ ዝበዝሕ ሰብ ኣብ ጎና እዩ ዝኸው ኣብ ጎና ኮይኑ ነቲ ወዲ ዘይፈልጦ ገይርዎ ድዩ ውዒልዎ ድዩ ከይተፀበየ ከምኡ የለን ሕሉፍ ሓሊፎም ኣብ ኢትዮጵያ ንሪኦ ኣለና ነቲ ወዲ ኣብ መንገዲ ረኺቦም ኣፍንጭኡ ዝሃረምዎን ክቐትልዎ ዝፈተኑን ኣለዉ ናቱ ድምፂ ከይሰማዕካ እዚ ኸ እንታይ ዘርእየካ እቲ ሚድያ ተራ ናይ ሚድያ ዘይምርዳእ ከቢድ እዩ ክኸውን ዝበዝሐ ሰብ ኣብ ሚድያ ዝርዮ ይኣምን እዩ ኣብ 7-8 ፖስት ኮይኑ ተሪእዎ ሰብ ይኣምን እዩ እዚ ብልፅግና ነዚ ስለ ዝፈልጥ ብብዙሕ መንገዲ ነገራት ፓምፕ ከም ዝኸውን እሞ ነቶም ናይ ምዕራባዊ ዓለም ፖለቲከኛታት ማኒፕሌት ናይ ምግባር ዓቕሚ ኣለዎም ነታ ገይም ግን ኣብ ትግራይ ክኾን ከላ ህወሓት እውን ይፈልጥዋ እዮም ስለዚ ብተደጋጋሚ ኣብ ደሰይም ፀወታ ክልቲኦም እዮም ተፀሚዶም ዘለው እቲ ኩነታት ድማ ከም ዝንሪኦ ዘለና ህወሓት ብግምጣሉ ጭብጢ ዘለዎ ነገራት ይዘርግሒ ዘሎ ብልፅግና ወላ ሓንቲ ናይ ሰራዊት ናይ ኤርትራ ከይጠቐሰ ክኸስስ ፈቲኑ እዚ እውን እቲ ዜና ናይ ኢትዮጵያ ዝሰወር ዘሎ ካልእ ዙር ደማዊ ኩናት ደው ይበል ክብል ውድብ ህዝባዊ ወያነ ሓርነት ትግራይ ህወሓት ሓቲቱ ህዝቢ ትግራይን ህዝባዊ ወያነ ሓርነት ትግራይን ንሰላም ካብ ዘለዎም ዘይንቕንቕ መትከል ዋጋ እናኸፈሉ እውን እንተኾነ ኩሎም መፈላለያት ብዝርርብን ሰላማዊ መንገድን ክፍትሑ ክሰርሑን ክምሕፀኑን ፀኒሖምን ኣለውን ክብል ድማ እዩ ኣብ ሰሙናዊ መልእኽቱ ውድብ ህዝባዊ ወያነ ሓርነት ትግራይ ህወሓት ኣዘኻኺሩ ዘሎ ድሕሪ ስምምዕነት ፕሪቶርያ እውን እንተኾነ ዝርርብን ቀዳምነት ብምሃብ ስምምዕነት ፕሪቶርያ ክፍፀም ፓነል ሕብረት ኣፍሪካ ክፅዋዕን ሕጂ እዚ ንሪኦ ዘለና ኣብ ትግራይ ኩናት ክጅመር ከም ዝኽእል ዝገልፅ ሓበሬታ ኣብ ዘለወሉ ግዜ ናበዩ እቲ ኔክስት ሙቭ ንዝብል እንታይ ክኸውን ይኽእል ንዝብል እንታይ እዮም ክገብሩ ዝደልዩ ዘለዉ ብኩሉ መንገዲ ክንፍትሾ ኢና ቢካዝ ናብ ትግራይ ጥራይ ዝበሃል ዘሎ ኣብዚ እውን በዓል ሳሊን ዝብልዎ ዘለዉ ዋላ እውን እቲ ፀብፃብ ብካልእ መንገዲ ዝርዮ ዘለኹም ክርእየኩም እየ ክንወኩም ኢና ኣብይ ኣሕመድ ንትግራይ ሞራል ያኮርር የበሎ ምናልባት 17 ክውደል ይኽእል 5 ምናልባት ካብ ማክሲመም 17 ክውደል ይኽእል ኣብ ኣምሓራ ክልል ዘሎ ሓይሊ ብምሉእ ኣውፅአ ዋላ ፋኖ ኣምሓራ ክልል ይቆፃፀሮ ናብ ትግራይ ክዘምት እየ ኢሉ ኣሎ እዚ ካብ ብልፅግና ዝረኸብናዮ ሓበሬታ እዩ ኣብ ጉዳይ ብዓፋር ገፅ ዘሎ ኩነታት ከምኡ ናይ ጉዳይ ኣብ ፀለምቲ ወፂና ኢና ኩነታት ዝብል ኣብኡ ፕረዚደንት ታደሰ ወረደ ዝሃቦ መግለፂ ንእሽተይ ክንዘራረበሉ ኢና እዛ ዘረባ እዚኣ ኣብ ካልእ እውን ደልየ ረኺበያ ኣለዃነ ምክንያቱ በብዙሕ መንገዲ ንዑ ዝመስል ነገር ንርኢ ስለ ዘለና ኢና ኣብይ ኣሕመድ ሰራዊቱ ብብዝሒ ካብ ክልል ኣምሓራ የውፅእ ከም ዘሎ ካብ ዝተፈላለዩ ንፋኖ ገዲፍሎም ይወፅእ ከም ዘሎን ሲንስ ፌብሩዋሪ 7 ዝብል ኣሎ regime forces have fully withdrawn from large parts of South Gondar zone pulling out of at least 18 towns and 13 Warada administrations including areas that previously hosted major regime military camps
ብዙሓት ወታደራት ናቱ ካብ ክልል ኣምሓራ ይስሕብ ከም ዘሎ እዩ ዝንገር ዘሎ ብልፅግና ስለምንታይ እዩ ነዚ ዝገብሮ ዘሎ እንድሕር ኢልና ድማ ነቲ ዝሓስቦ ዘሎ ፖለቲካዊ ኣጀንዳ ወይ ወታደራዊ ኣጀንዳ ንመጀመርያ ንትግራይ ምህራም ከም ቀንዲ ኣጀንዳ ወሲድዎ ከም ዘሎ እዩ ዝንገር ዘሎ እሱ ጥራይ ግን ኣይኮነን ናብ ኤርትራ እውን ናይ ምኻድ ናይ ኩናቱ ናብ ኤርትራ ገፁ ንማይ ምስፍሕፋሕ ሕልሚ እውን ከም ዘሎ እዩ ዝንገር ስለዚ ብብዝሒ ሰራዊት ካብ ክልል ኣምሓራ ደውፅእ ዘሎ ካብ ክልል ኦሮምያ ደውፅእ ዘሎ ዓይንብለይ ስንብለይ ናብ ክልል መን ኢኻ ትብሎ ክልል ትግራይ ዝኸይድ ዘሎ ዓቕሚ ዘለዎ ዓቕምታት ኣኻኺቡ ንዑ ክሃርም ይደሊ ስለ ዘሎ እዩ ዝበሃል ዘሎ ብዙሕ ፀብፃቢ ዝወፅእ ዘሎ በዚ ጉዳይ እዚ ኣብ መወዳእታ ንትግራይ ጥራይ ድዩ ክሃርም ዝደሊ ዘሎ እዚ ሰብ እዚ እንድሕር ኢልካ ኖ እቲ ናቱ ፕላን ዝሰፍሐ እዩ እቲ ንሱዳን ዝሕሰብ ዘሎ ኩናት እንተበልካ እቲ ናብ ኤርትራ ገፁ ዝሕሰብ ዘሎ ኩናት ተበልካ ብዙሕ ነገራት እዩ ዝሕሰብ ዘሎ በቲ ዓይኒ ናቱ እቲ ነገር ናቱ ዳይ ዘይኮነሉ ዘሎ እምበር ሓሳባቱ ቀሊል ኣይኮነን ሰብ እዚ ንኩናት ከም ናይ መወዳእታ መማረፂ ወይ እውን ናይ መወዳእታ ኣብ ስልጣን መፅንሒ ንሰባት እናናቆትካ እናባላዕካ እናጣፋእካ ኣብ ስልጣንካ ምቕፃል ከም ሓደ ዝከኣል ነገር ስትራቴጂ ገይሩ ወሲድዎ ኣሎ and this is going to be very very interesting ምክንያቱ በዚ ዝኸዶ ዘሎ መንገዲ ከዋፅኦ ድያ ይዋፅኦን ብፍላይ ድማ ነዚ ኩሉ ዝገብሮ ዘሎ በቲ ናብ ሱዳን ገፁ ዝገብሮ ዘሎ ሓደ ዓብይ ጭብጢ ከርእየኩም ክፍትነ ናብ ኤርትራ ክገብሮ ዝፍትን ዘሎ ድማ ሓዊስና ንረዮ እስከ መጀመርያ እዛ ጉዳይ ናይ ሱዳን ትበሃል ዘላ ሓደ ቦምብ ሼል ዝኾነ ሬቨሌሽን ወይ እውን ምስጢር ወፂኡ ኣሎ እንታይ ይስኸ ኣብዚ ከርእየኩም ያነ እውን ንዑ ፖስት ገይረ ኣለኹ እዚ ትሪእዎ ዘለኹም ሮይተርስ ዝበሃል ንነዊሕ እዋን ቅድሚ ዝተወሰነ ግዜ ኣልጀዚራ ኣውፂእዎ ዝነበረ ሓበሬታ እዚ ኣልጀዚራ እንታይ ኢሉ ነይሩ ኣብ ቤንሻንጉል ዝበሃል ዞባ ኣብይ ኣሕመድ ወታደራዊ ማዓስከር ከፊቱ ከም ዘሎ እዚ ድማ ነዚ ማዓስከር እዚ ናይ ሓሜት ሰራዊት ካብኡ ኣሰልጢኑ ካብኡ ኣበጊሱ ማለት እዩ ኣሽሓት ወታደራት ኣብዛ ኣሰልጢኑ ንሕሜቲ ነቲ ናይ RSF ዳዕመ ሰሪዕ ንምሕያልን ነቲ ኩናት ንምቕፃልን ዝወስዶ ዘሎ ስትራቴጂ ምዃኑ ተነጊሩ ነይሩ ስለዚ እንታይ ኢና ንርኢ ዘለና ኣብዚ እንድሕር ኢልና ኢማራት ካብ ብዙሕ ቦታታት ተገሊፋ ስለ ዘላ እቲ እንኮ ንዳዕመ ሰሪዕ ሰርቫይቭ ንክትገብር ዝወሰደቶ ናይ መወዳእታ ምርጫናታ ብልፅግናን ኣብን ኮይኑ ንኣቢ ይፍተወይ ፅላዮ ብዝኾነ መንገዲ ሰፊሕ ዝኾነ ወታደራዊ ንሰፊሕ ዝኾነ ኣጀንዳ ናታ ኣብ ብልፅግና ኣውሪዳቶላ እዚ ንሪኦ ዘለና ድማ ኣካል ናቱ እዩ መዓልታዊ ሓድሽ ምስጢር ዝወፅእ ዘሎ ስለምንታይ ዝጥምቶ ዘሎ ነዚ ጉዳይ እዚ ዓብ ዓይኒ ከርእየኩም እየ ነዚ ኩነታት ናይ ሱዳን ቀደም ኤርትራ እያ ትግደሰሉ ነራ ገለ ክፋል ግብፂ እያ ትግደሰሉ ነራ ክንብል ንኽእል ኢና ቅድሚ 2 ዓመት ገለ ምክንያቱ ኢማራት ንካልኦትም ናይ ግብፂ ሚድያ ብዛዕባ ከምዘይዛረብ ዓቢሶም እዮም ስዑድያ ናይ ጋልፍ ምርድዳእ ስለ ዘለዎም ኢዶም ኣይእትውን እዮም ነይሮም ኣብ ጉዳይ ናይ ካልእ ኢድካ ኣይትእቱ ዝዓይነቱ እዩ ነይሩ ስርሖም ኣልጀዚራ ሕልፍ ሕልፍ ኢሉ ትንክፍ የብለይ ግን ይፈርህ ነይሩ ትቐጠር ንባዕሉ ምስ ናይ እስራኤልን ናይ ኢማራትን ዝነበረ ቱርኪ ምስ ኢማራት ፅቡቅ ዝኾነ ዝምድና ስለ ዘለዎ ኣይንተናኸፍን ናዚ ዓይነት እዩ ነይሩ ነናትና ኣለና ነናትና ስራሕ እውን ስለ ዘለና መንገድና ብከምዚ መንገዲ ኢማራት ከም ድሌታ ክትከይድ ፀኒሓ ሕጂ ግን ገይም ተቐይሩ ክሊርሊ ገይም ተቐይሩ ስዑድያ ክልተ እጅጋናታ ካምቻ ናይ ክልተ ኢዱ ሰብሲቡ መሐመድ ቢን ሰልማን ቲፎ ኣትይዎ ኣሎ ነዚ ጉዳይ እዚ ቲፎ ንኢማራት ንምውዳቕ ንኢማራት ንምቅላዕ ንኢማራት ፅልዋኣን ንምድኻም ብሙሉእ ሓይሉ ምስ ሙሉእ ሚድያናቱ ብዙሕ ባጀት ገይሩሉ ዓብሎ ብፈኒዩ እሞ ካ በይኑ ስለ ዘይክእሎ እውን ኣገደሲ ስትራቴጂካውያን መሻርክቲ ሒዙ መፂዎ ኣሎ ስለዚ እዚ ሮይተርስ ዘውፅኦ ዘሎ ቅድሚ ሕጂ ሓበሬታ ይነበሮምን ክብል ኣይክእልኒ ነይርዎም ኣልጀዚራ ኣምፂዎ ነይሩ እቲ ሓበሬታ ሳተላይት ኢሜጅስ ገይሩ ኣምፂዎ ነይሩ ግን ብዘይካ ኣልጀዚራ ናይ ቀጠር ስለ ዝኾነ እምበር ካልእ ምዕራባዊ ሚድያ ክትንክፎ ኣይክእልኒ ነይሩ ናው ኣብ ኣሜሪካ እውን ዓበይቲ ፓብሊኬሽንስ ከይዶም ብዛዕባ RSF የውፅኡ ነይሮም እዮም እዚ ናይ ሮይተርስ ወፂኡ ዘሎ ግን ከባቢ 8 ሰባት ምስክርነት ዝሃብሉ ሳተላይት ኢሜጅስን ሓዊሳያ ነዚ ኣብዚ ኣቕሪባቶ ዘላ ስለዚ እዚ ንሪኦ ዘለና ናይ ብሓቂ ኣገዳሲ መድረኽን ኣገዳሲ ኩነታትን እዩ ክንዲ ምንታይ ኣዛራቢ ጉዳይ ኮይኑሎ እዚ ክንሪኦ ኢና ነቲ ኩነታት ናይ ክልቲአን ሃገራት ድማ ብዝሰፍሐ መልክዕ ከነንብቦ ክንፍትን ኢና መጀመርያ ለሚ ጊቭ ዩ እቲ ባእሲ ኣበይ በፂሑ ኣሎ ናይዘን ክልተ ሃገራት ቅድሚ ናይዚ ኣብ ሱዳን ዘጋጥም ዘሎ ንብሎ ዘለና ምርኣይና መጀመርያ ኣብ መንጎ ዘን ክልተ መሻርክቲ ሃገራት ዝነበራ ኣበይ በፂሑ ኣሎ እቲ ጉዳይ ናተን እስከ ብሓደ ንርኣዮ
For years, Saudi Arabia and the United Arab Emirates were seen as inseparable partners, twin pillars of power in the Arabian Peninsula, shaping oil markets, controlling regional politics, and projecting influence across the Red Sea and Africa. But now, that partnership is cracking. Proxy wars in Yemen and Sudan have escalated into open, deadly competition. Strategic ports, gold mines, and corridors of influence, once shared ambitions, have become battlefields. What happens when allies turn rivals and the pursuit of resources outweighs loyalty? Can the Gulf survive a rivalry driven by gold, ports, and power? Hello and welcome. Okay. እዚ ዛንታ እዚ ሓደ ካብቲ ሚድያ ናይ ዓለም ናይ ማእከላይ ምብራቅ ጥራይ ብለክ ኣለኹ ናይ ኣሜሪካ ብምሎም ፓብሊኬሽንስ ዓበይቲ ምንጭ ናይ ዜና ዝኾኑ ዋሽንግተን ፖስት በሎ ዎል ስትሪት ጆርናል በሎ ፖለቲኮ በሎ ኒውዮርክ ታይምስ በሎ ዩኔም ብሉምበርግ በሎ whatever እቶም ዓበይቲ ፓብሊኬሽን ፎሬን ፖሊሲ አትላንቲክ ካውንስል ብምሎም እቶም ዓበይቲ ምንጭ ናይ ዜናታት ንብሎም ቢቢሲ ካልገሎ ሲርካ ማለት እዩ ዳርጋ ኣብ መዓልታዊ ክትብሎ ትኽእል ወይ ናብ ሓፂር ግዜ ብዛዕባ እዚ ባእሲ ናይዞም ክልተ ነጋውስ ክዛረቡ ይውዕሉ ኣለዉ ኣንድ ብዙሓት ሰባት ድማ ሓደ ኣገዳሲ ሓቂ ይገሃድ ኣሎ እዮም ዝብሉ ዘለዉ እዚ ሓቂ ዝገሃድ ዘሎ እዚ ተራ ባእሲ ከም ዘይኮነን ተራ ዘይምስሓሓብ ከም ዘይኮነን ኩላቶም ተረዳድዮም ኣለዉ because is a big እዚ ጉዳይ እዚ ንክልቲአን ሃገራት ዓቢ ዋጋ ከኽፈለን ዝኽእል ምዃኑ እዮም ዝነግሩ ዘለዉ so they're going to pay price እንድሕር እዚ ኣብዚ ሚስ ካልኩሌሽን ዝተጋጢሙ ሓደ ካብኣቶም ጌጋ እንተፈፂሙ ናይ ምውዳቕ ክእለት ዝለዓለ ከም ዝኾነ ስለዚ ክልቲኦም ንሓትሕዶም እቲ ባእሲ ኣብ ቀርኒ ኣፍሪቃ ኣብ ገለ ጥራይ ኣይኮነን ኖ ኤቭሪዌር ኣብ ኩሉ እዩ ዘሎ እቲ ባእሲ ስለዚ እዚ ባእሲ እዚ ሓዲኦም ጥራዩ ሓያል ኮይኑ ክወፅእ ዝኽእል እዚ ሓዲኦም ሓያል ኮይኑ ክወፅእ እንድሕር ኮይኑ ድማ ክልቲኦም መጀመርያ መሐመድ ቢን ዛይድ ናይ አቡዳቢ ወይ ናይ ዩኤኢ ንጉስ ንመሐመድ ቢን ሰልማን ከም ሓደ ናቱ ተምሃራይን ናቱ ጁኒየርን ገይሩ ይዝርዮ ነይሩ بهاجر درجة ببوليتيكا درجة اخترق الله هاجر سعود عربي عب هاجر سزي سعودي كلنا جرجر له هاجري مجمريا نا إسلام زعبيه بوتاي نزيب بزخوني يقول مجدي أب دبي بلاسو سره كادي خا ولا تكنولوجيا مع بير كادي خا كتكوي تغني خا أسلام تاك عندي أب هيوتهم أبي تاريخ زلوا أب القرآن ناتهم أب كلا أبي بوتا زلوا مكان مدينة أب سعودية ينزلوا سل السعودية إنفلونس ناتا ناتشرالي بعلى دليل لميناتهم صوت رايد يكون استفتراوي سلوالله سفي حجريو ناتشورال بتفترض ما أبتي إسلام وعالم سلواناتا كم قبول غير استوزدي راينا تزلوم هيسرحوا نيروبي زبال سلازي اتي ناتشورال زلوم انفلونس انت تتقيموا حجي كتقموا جميرو مالو ننو هوانا يتقموا يميرو ابدا بدما امارات مالتي زي محمد بن زايد نزنا السعوديه باور يفلطون يريبها انتاي نقبر نيرو نزي باور ناي السعوديه وي نزل لو عقمي بوتنشال زي تتقموا زلا سفي زخونه صلوا نسعوديا كل زي ديستراكتد كتكون داليا نيرو ابتي كون نغرات ابناي مسلم برادرهود مس ايران كتتفانن مس ايران كتباس مس اسرائيل زلو ነገር ከም ዝከውን ስለዚህ ኩሉ ግዜ ኣብ ካል ነገራት ናት ነበለት ንሱ ጽልዋናቱ ከዓቢ ቴክኖሎጂ ናቱ ከዓቢ ካብ ወፃኢ ድማ ስዑዲያ ከም ገለ ነቲ ነገር ክርዳእ አንተ ጀሚሩ ድማ ቢዝ ክገብራ ኮንቴይን ክገብራ ብየመን ገይሩ ከጨንቃ ብሱዳን ገይሩ ከጨንቃ ብኩሉ መንገዲ ክሓፃፅራ ኣብ ልዕሊ ድማ ንእስራኤል ኣብ ጎነ ሒዘ ነዚ መሐመድ ቢን ሰልማን ቅልውላው ክትወል ኽሊ ነቲ ቪዥን ነቲ ናይ ቁጠባ ለውጥ ክገብረ ዝደሊ ዘሎ ኩሉ ከም ዘይሰልጥ ክገብረ ታሕቲ ብዙሕ ክስራሓሉ ፀኒዩ ወይም ስዑዲያ ነዚ ጉዳይ እዚ ካብ ሓያል እዋን ተረዲኦም መጥራይ ደይኮነሲ ቀንዲ ፀላኢ ናቶም ናብቲ ክኸድዎ ዝደልዩ ዘለው ማንም ከም ዘይኮነን እስራኤል ከም ዘይኮነ ካልእ ከም ዘይኮነ ኢራን ከም ዘይኮነ እንታይዳ ኣብዚ ጥቆም ዘሎ ኢማራት ብሕቡእ ደረጃ ዝሰርሖ ዘሎ ስራሕ ምዃነ ተረዲዎም ናው ካብኡ ምስ ተረድኦም ምናልባት ፕሬዚደንት ኢሳያስ ነቲ ሪስክ ዘሎ ኣጉሊሕ ያርእይዎ ዶ ገለ ዶ እናበልካ ዝበሃል ኣሎ ሓቅነት ከልዎ ኽሊ ነታ ትሪገር ፖይንት ነታ ጥይት ናብ ቃታ ነታ ጥይት ናብ ኣንከር ኣሊፋ ዝነበረት ንኽትኩስ ዝገበሮ ፕሬዚደንት ኢሳያስ እዩ ዝብሉ ሰባት ኣለዉ ይመስል ኢኻ ምስ ፕሬዚደንት ኢሳያስ ምስ ተራኸበዩ መሐመድ ቢን ሰልማን ዓበይቲ ውሳነታት ስጉምትታት ዘይኮነ ስጉምትታት ክወስድ ጀሚሩ ዝበሃል ዘሎ ስለምንታይ ነዛ ስቶሪ እዚኣ ይነግረኩም ኣለኹ ቢካዝ let's go back to እዚ ለንቀና ኣጋጢሙ ዘሎ ንብሎ ዘለና መጀመርያ ናብዚ ንመለስ ኣብዚ ኣነ ከሪኩም ፀናኩ እዚ ሕጂ ተጋሂዱ ዘሎ ክልተ ነገራት እዚኣ ኤርትራውያን እውን ብዓብዩ ዝፅሕፍሉን ዝዛረብሉን ዘለዉ እዩ ኣብ ትግራይ ኩናት ኣብ ኣምሓራ ኩናት ብመንገዲ ትግራይ ዝግበር ዘሎ ኩናት ድማ ክንዛረብ ፀኒዕና ኣብዚ ሓንቲ ስፔሻል ሪፖርት ላ ጉዳይ ናይ ሱዳን ክንዛረብ ከለና በዚያ ንጀምር
UAE says welcomes U.S.-backed peace plan for Sudan. The United Arab Emirates says it welcomes a U.S.-backed peace plan aimed at ending the war in Sudan, despite repeated accusations that the Gulf state has fueled the conflict. In a statement on Sunday, the UAE's foreign ministry said Abu Dhabi supports the comprehensive peace. ስለዚህ ነቲ ገይም ብሕቡእ ክትፃወቶ ዝፀንሐት ኢማራት ጉዳያ ናብ ቃልዕ ከም ዝወፀ ኣብዚ እዋን እዚ ድማ እዚ ንሪኦ ዘለና መድረኽ ንዓዓ እቲ ዝኸበደ መድረኽ መፂዎ ኣሎ። ስለምንታይ ከምኡ ንብል ኣለና? ምክንያቱ ቀደም ክንድሁ ዝኣክል ጭዋዳ ተገቲሩ ኣንፃራ ዝስለፍ ኣይነበረን። ንኣሜሪካ ድማ ብብዙሕ ሎቢ ጌራ ብካልእ ጌራ ኣብ ጎና ጠጠው ከም ዝብል ወይ እውን ስቕ ከም ዝብል ብዛዕባ ከምዘይ ይዛረብ ናይ ዩኬ ከምኡ ከምዘይ ይዛረብ ብኩሉ መንገዲ ብኢንቨስትመንት ናቶምን ብካልእን ገይሮም ሒዞም እዮም። ሕጂ ግን ኣብቲ ዞባ ናይ ጋልፍ ስቴትስ እቲ ቀዳማይ ተሰማዐ ድምፂ ስዑድ ዓረብ እዩ ዝበሃል። ስዑድ ዓረብ ዓብዪ ኢሉ ክዛረብ ስለ ዝጀመረ ብዙሓት ሃገራት ኣብ ጎኑ ኮይኖም ዓው ክብሉ ጀሚሮም። ሓደ ካብኦም ስዑድያ ምስ በለ ግብፂ ካብቲ ተሓቢእዎ ዝነበረ ወላ እኳ እናደመየ እናተቐንዘቦ ከሎ ኣንፃር ኢማራት ክኸይድ ስለ ዘይክእል ፍርህ ስለ ዝነበሮ ስቕ ኢሉ ነይሩ። ሕጂ ግን ሓፊሉ ኣብ ጎኒ ስዑድያ ኣለኹ ቀይሕ መስመር ናተይ እዚ እዩ እዚ ክስገር ኣይደልን እየ ኣለኹ ንዑ ንኸይስገር ድማ ኩሉ ክገብር የብለዉ ና እዚኣ ተወርዋሪ ፖስት ገይርዋ ዝነበረ ናይ ግብፂ መራሒ ናብ ኢማራት ከይዱ ነይሩ። እዚ ኣብዚ ከም ትሪእዎ ዘለኹም እዩ። እዚኣ ሕጂ ብዓይኒ ብልፅግና ብብዙሕ መንገዲ ተዘሪብላ ዘሎ። እዚኣ ድማ ፅቡቅ ጌርኩም ተረድዋ። ምክንያቱ ማኒፑሌት ክገብሩ ዝፍትኑ ሰባት እውን ስለ ዘለዉ ናይ ግብፂ መራሒ ናይ ግብፂ ዓብዱልፈታሕ አልሲሲ ናብ ኢማራት ከይዱ ምስ መሐመድ ቢን ሰልማን ዝራኸበሉ ንውሕዳት ሰዓታት ተራኺቡ። እዚኣ ድማ መራሒ ናይ ኢማራት ልዑል ፀቕጣ ኣጋጢምዎ ስለ ዘሎ ሂ ሪሊ ዋንትስ ዲፕሎማስያዊ ማኒቨር ክገብር ከም ዝኽእል ክንቀሳቐስ ከም ዝኽእል ከርኢ ይፍትን ኣሎ። እዚ ሕጂ እንታይ ኢሎም ኣብዚ ኣነ ዝፈተኽዎ ፀብፃብ ኣብ ዘላትኩም ልክዕ ኣብዚ እናተራኸቡ ከለዉ ብሓደ ተመሲሖም ነይሮም ኣብቲ ምሳሕ እዮም ተዘራሪቦም ኢሉ ኣብዚ ሓንተ ፀብፃብ እንታይ ኢሎም ልክዕ ንሱ መሐመድ ቢን ዛይድ ናይ ኢማራትን ናይ ግብፅን ብሓደ ኣብ ዝዛረብሉ ዝነበሩ ግዜ while the meal was being served in the table of bin Zayed, Sisi, the Egyptian cargo plane, was unloading its shipment in Port Sudan. እዛ ኣብዚ ቻርት ገይሮም ኣሎ ልክዕ ኣብቲ ግዜ ምሳሕ ናቶም ኣብዚ ንሱ ይምሳሕ ኢሎም ቀቅድሚ ኣብዚኣ ዘላ መስለኒ ኣብቲ ቀቅድሚ ትምሳሕ ድማ ኣብዚኣ ነይራ እዚ እትሪእዎ ኣለኹም ካብ ግብፂ ዝተበገሰ ሎጂስቲክስ ማለት እዩ ናብ ሱዳን ከይዱ ኣብ ኤርፖርት ኦፕሬቲንግ ፍላይት ናብ ፖርት ሱዳን ሎጂስቲክስ ናይ ኣፅዋር ይራገፍ ከም ዝነበረ። ስለዚ እዚ ጉዳይ እዚ ኢማራት ንግብፂ ስሒባ ንግብፂ እእሚና ካብቲ ኩነታት ከተውፅኣ ዘይኮነሲ ኢማራት ምስ ግብፂ ዘለዎም ርክብ ብፍላይ ግብፂ ደሊኬት ዝኾነ ከቢድ ዝኾነ ኩነታት ስለ ዘለዎም ንኢማራት ክኸስርዋ ይደልዩ ኣለውን። ምክንያቱ ንቁጠባ ናቶም ኣዝያ ኣገዳሲት እያ። የግዳስ ንዘለዎም ለቨረጅ ስትራቴጂካውን ዲፕሎማስያውን ዓቕምን ተጠቂሞም ኢማራት ኣካይዳ ንክትቅይር ፀቕጢ ክገብሩ ይደልዩ ኣለዉ። ንኢማራት ካብ ዓዶም ጠቕሊላ ክትወፅእ ከይገበርዋ እቲ ዘለዋ ኣካይዳ ኣብ ሊብያ ይኹን ኣብ ሱዳን ኣብ ሶማልያ ኣካይዳ ክትቅይር ይሓትዋ ኣለዉ። ናቶም ቀይሕ መስመር ከተኽብረሎም ይደልይዋ ኣለዉ። ሕጂ ክልቲኦም ወገናት ብቐሊሉ መርገፂኦም ክቕይሩ ዝኽእሉ ይኮኑን። ብርግፅ ንሱ እናተዛረበ ከሎ ናይ ሱዳን ናይ ግብፂ ወታደራዊት ካርጎ ዝፀዓነት ናብ ፖርት ሱዳን ምኻዳ ግብፂ ንክልቲኡ ትጥቀመሉ ከም ዘላ ምስ ኢማራት እናተዘራረበት ስራሓት ትሰርሕ ከም ዘላ እዩ ዝንገር ዘሎ። እቲ ቀንዲ ኣገዳሲ ግን ይዝብልዎ ዘለዉ ኢማራት ኣብ ናይ መወዳእታ ደረጃ በፂሓ ከም ዘላ እዚ ጉዳይ እዚ ድማ ክስገር ዘይክእል ምዃኑን ኢማራት እትኸዶ ዘላ ጉዕዞ ምውዳቓ እውን ዘይተርፍ እዩ ኢማራት ምውዳቓ ዘይተርፍ እዩ ዝብል ዘረባ ካብ ግዜ ናብ ግዜ እናጎልሐ ይመፅእ ኣሎ። ኣይ ኣም ሪሊ ሰርፕራይዝድ ሓደ ታሪካዊ ትንተና ሰሚዐ ነይረ ኣብ ካልእ ግዜ ከምፃልኩም እየ። እንታይ ዝብል መሲልኩም ኣብ 4 ንግስነታት ዘጋጠመ ኣካይዳ ርዮሞ ንሱ ድማ ኣውስትሪያ ኣብ 1600 ከባቢ ኣቢሎም ኣውስትሪያ ኣብ ግዜ ፈረንሳን እንግሊዝን ክልቲኦም ሓያላት ከለዉ ናይ ኣውስትሪያ
ንኽልትዮም ከጋጩ ከም ፀናን ኣብ መወዳታ ረብሓናትካ ፅቡቅ ጌርካ ከተሳልጥ ተዘይኪልካ ኣብ መንጎ ተበሊዕካ ከም ተርፍ ካልእ 34 ኬይዝስ ከማ ገይሮም ይዛረቡ ናይ ኢማራት ኣካይዳ እጅ ኣብኡ ገይሮም ክርእይዎ ከለዉ እንታይ ዝብል ኢማራት ቀንዲ ዝኩሉ ዝነበራ ፀጋ ዝነበራ ኣድቫንቴጅ ብእስራኤል ዝተማእከለ እዩ ነይሩ እስራኤል እያ ዝኩሉ ፀብለልትነት ትቦም ነይራ እዩ ዝበሃል እዚ ፀብለልትነት እዚ እንታይ ክገብሩሉ ጀሚሮም እዮም ኢማራት ዝብሉ ዘለዉ ሓንቲ ነይራት ንስእሊ ከርእየኩም there was this picture እዚኣ ነይራ ሓንወላ እዚኣ ክንገብራ እዛ ስቶሪ እዚኣ እንድሕሪ ሰሚዕኩምኒ ምናልባት ነቲ ብሕጂ ከጋጥም ዝኽእል ድሕሪ ዓመት ድዩ ድሕሪ 5 ዓመት ድሕሪ 10 ዓመት ከጋጥም ንዝኽእል ዝብልዎ መግለፂት እያ ኢሎማ ካብየ ሰሚዐ እንታይ እስከ ኢሎም ኢማራት እስራኤል እያ ዝኩሉ ሓይሊ እዚ ሂባታ እዩ ዝበሃል ዘሎ እስራኤል ምስ እስራኤል ነቲ ኣብርሃም ኣኮርድ ስለ ዝገበረት ምስ እስራኤል ዕርቂ ምግባር ምስ ኣሜሪካ ምስ ኤውሮጳን ብኸመይ ብቐረባ ክሰርሕ ከም ትኽእል ብዙሕ ኣፍ ደገ ከም ዝኽፈተልካ ንመርኣይ ከም ኣብነት ተጠቂሞም ላይ ዝበሃል እንጂ እዚ ሓቅነታት ኣለዎ እዩ እቲ መንፍዓት ናይ ኢማራት እውን ኣቦቱ ኣብ ዱባይ ዘሎ ሼክ መሓመድ ዝገበሮ እስራኤል ጥራዮም ገይሮም ድብላካ ሓሳዊ እዩ እስራኤል ገንዘብ ክብካ ይኽእሉ ገለ ክገብሩልካ ይኽእሉ ከምኡ ዓይነት ኤግዜኪዩሽን ነቲ ዝተዋህበካ ዕድላት ሙሉእ ብሙሉእ ኢምፕሊመንት ጌርካ ሓደ ብሉፅ ሃገር ክትሃንፅ ብቅዓት እዩ ስለዚ ነቲ ዝካሃንፁ ዝኻለ ናይ ዱባይ ብፍላይ ከነስተናዕቆ ኣይደልን እየ ክንመሃረሉ እዩ ዘለና ናይ ኣቡዳቢ ጌጋ ግን ዝብልዎ ዘለዉ ኣቡዳቢ ኣበይ ተጋጊዮም ዝብሉ ዘለዉ ምክንያቱ ኣቡዳቢ እቲ መሐመድ ቢን ዛይድ ማለት እዩ ነቲ ዝነበሮ ዕድል ወላ ንእስራኤል ገዲፉ ክፃወት ጀሚሩ እዩ ዝበሃል ንኣሜሪካ ገዲፉ ክፃወት ጀሚሩ ስለዚ እዚ ኣብ ሱዳን ዝገብሮ ዘሎ ይኹን ኣብ ሶማልያ ክገብሮ ፀንሐ ኣብ የመን ክገብሮ ፀንሐ ኣብ ሊብያ ዝገብሮ ዘሎ ኣብ ካልእ እስራኤል ስለተደልዮ ጥራይ ኣይኮነን ንእስራኤል ገዲፉ ናቱ ኣንፃር ምስ ኢራን ንኣብነት ንግዲ ይገብር እዩ እስራኤል ድማ ኢራን ክትዳኸመላ እያ ትደሊ ኣላ ስለዚ ምስ ራሽያ ርክብ ይገብር እዩ እስራኤል ንኣሜሪካን ኣይደልይዎን እዮም ካብ ቻይና ኣፅዋር ይገዛ ኣሎ እስራኤል ንኣሜሪካን ኣይደልይዎን እዮም ስለዚ እቲ ኢማራት ዝበሃል ነቲ ዝተዋሃበ ዕድል ሰጊሩ ኪኑ ክጥቀም ስለ ዝኻለ ብእስራኤል እውን ታርጌት ተኣሲሩሎ እዮም ዝብሉ ዘሎ ብኣሜሪካ እውን ታርጌት ኣሜሪካ ንኢማራት ታርጌት ኣሲረትላ ኣላ ወላ እኳ ይጥቀሙ ከም ዘሎ ብግሎም ይረብሑ ስለ ዘሎ ስኢሎም ከለዉ ታርጌት ግን ተኣሲርላ ኣሎ እዚ ማለት ብግምጣሉ ንኢማራት ክትረመላ ክትጅምር ክዋደቁላ ወይ እውን ጎዮም ኣብ ቅድሚኣ ኮይኖም ከጥሕንዋ ከም ዘይክእሉ እዮም ዝንገር ዘሎ ስለዚ it's going to be very very interesting to watch እዮም ዝብሉ ዘለዉ ናው ናብ ካልእ ገፅና ቀይርና ምስ ንሪዮ እዚ ሓደ ካብቲ እቲ ናይ ስዑድያ ካልኩሌሽንስ ክሳዕ ክንደይ ናብ ፅቡቅ ደረጃ ይኸይድ ከም ዘሎ ስዑድያ በይና እንተትኾን ነይራ ከቢድ ምኾነ ነይሩ ግን ንኢማራት ንቱርኪ ሒዛ ንግብፂ ሒዛ ትኸዶ ዘላ እቲ ዝበለፀ ኣድቫንቴጅስ እዩ ብግምጣሉ ንሕና ድማ ከም ኤርትራውያን ክንሪኦ ከለና እዚ ኩነታት እዚ ንዓና ኣፀቢቑ ረብሓ ዘለዎን ንዓና ክዕውተና ዝኽእል ምዃኑን እዩ ዝንገር ስለዚ ኣብታ ርእሳ ኣንተበ ዝጀመርኩ ክምልስ ኢላ እንታይ ኢለ ነዛ ኣብ ሱዳን ተረኺባ ዘላ ኩነታት ምስ ረኣና ከም ኤርትራውያን እንታይና ንሪኦ ኣነ ኢትዮጵያ ናይ ብልፅግና መርሕነት በቲ ጨምላቕ ኣካይዳ ናቱ ኣብ ውሽጢ ኢትዮጵያ መዓት ውግን ዕግርግርን ህዝቡ ዘጥፍእ ዝነበረ ሕጂ ድማ ናብ ኤርትራ ኩናት ክገብር ዝፍትን ዝሓስብ ዝነበረ እንታይ ኣጋጢሞ ኣሎ ነዚ ኩሉ ዝገብሮ ዘሎ ከይኣኽሎ ሕጂ ድማ ነቲ ብስፖትላይት ኣብ ካሜራ ናይ ዓለም መፅኡ ዘሎ ኩናት ናይ ሱዳን ንዑ ንምንዋሓድ ንምግዳድን ድሮ ፈረስ ናይ ኢማራት ኮይኑ ኣብ ባሽሓት ዝቁፀር ሰራዊት መሰልጠኒ ቦታ ከፊቱ ሎጂስቲክስ ናቱ ካብ በርበራ ብኡ ገይሩ ከይዱ ናብቲ ኩናት ይሳተፍ ከም ዘሎ ዝገልፅ ሓበሬታ ብምውፅኡ እዚ ድማ ስዑድያ መጠንቀቕታ ይቦሞ ከም ዝነበሩ ብግብፂ ብዙሕ ነገር ይግበር ከም ዝነበረ ውፅኢት ናይ ዝኩሉ ድምር ድማ ሕጂ ኩናት ካልእ ከበግስ ኣብ ዝሓስበሉ ዘሎ ናይ ብሓቂ ብዓለም ደረጃ ኣብይ ኣሕመድ ዘለዎ ኣብ ልዕሊ ኣብይ ኣሕመድ ዘለዎ ዓለም ቀሊል ክኸውን ኣይኮነን እዚ ኸ እንታይ ዘርእየካ ኣብይ ኣሕመድ ኣብ ጉዳይ ናይ ሱዳን ንዳዕ መሰሪዕ ብቐደሙ እውን ይሕግዝ ነይሩ እዩ ሕጂ ግን እቲ ጉዳይ ናይ ሱዳን ብዓበይቲ ሃገራት ትርኩ በተኣትዩሎ ቀጠር በተኣትዩሎ ስዑድያ በተኣትዩሎ ግብፂ ብዓብዩ ይሰርሓሎ ዓበይቲ ሪጅናል ፓወርስ ነዚኣ ተራጉደካ እንታይ ኣላ ልክዕ እቲ ኩነታት ክቀያየር ከሎ ኩሉ ነገር ከም ዝቕየር በዚ ትፈልጥ ኤውሮጳዊ ሕብረት ነዚ ጉዳይ እዚ ሸለል ኢልዎ ዝኸይ ዝነበረ ናይ ኢማራት ኣካይዳ ኣይተዋሕጠልናን ኣሎ ዝብል ኮንሰርን ከም ዘለዎም ዝገልፅ ሓበሬታ ኣውፅኦም ኣለው ዩሮፕያን ዩኒየን ስለዚ ኣገይን ካብ ግዜ ናብ ግዜ እቲ ነገር ይቀያየር ከም ዘሎ ንርኢ ኣለና ኖርዌይ እዚ ኢማራት ትገብሮ ዘላ ወይ እውን እዚ ዳዕመ ሰሪዕ ዝገብሮ ዘሎ ኣብ ልዕሊ ሲቪል ብተሪር ንኾንኖ ዝብል መግለፂ ውፅያ ነይራ
ስለዚ እቲ ታይድ እቲ ማዕበል ይቕየራሉ ዳዕመ ሰሪዕ ቅድሚ ዝተወሰነ ኣዋርሕ ወይ ቅድሚ ዓመት ቅድሚ 2 ዓመት ካርቱም ሒዙ ነይሩ ስለዚ ንሱ ከም ሓደ ማዕረቲ ካልኣይ እቲ ሓደ ናይ እስላማዊ ሓይሊ ከም ዝኾነን እስላም ኣኽዋን ሙስሊሚን ከም ዝኾኑት ሰራዊት ናይ ሱዳን ገለመለ ሽሞም ተበላሽዩ ዓቕሞም ተዳኺሙ ርእሲ ከተሞም ኣረኪቦም ናብ ፖርት ሱዳን ሃዲሞም ነይሮም መን ነይርዎም ሽዑ ግብፂ ሓጊዞም ነው ይሕግዞም ነይሩ ግን ነቲኦም እውን ይሕግዝ ከም ዝነበረ ይንገር ነይሩ ነዚ ኩሉ ወይፍ ንኽትቅይር ኤርትራ ተዛዕበየ ተራ ጌራ ኣብቲ ዝኸፍአ ግዜ ዝሓገዘቶም ኤርትራ ሕጂ እቲ ኩነታት መድረኽ ካርቱም ተቆፃፂሮም ተስፋ ኣብ ዝረኸብሉ ኩሉ ነገር ኣብቲ መርዓ መፅኡ ንኤርትራ ጓኒዋ ኤርትራ ይትጥቀስኒ ኣብዚ ቀጠር ከም ዝገበረት ስዑድያ ከም ዝገበረት ትርኩ ከም ዝገበረት ግብፂ ከም ዝገበረት ይገብሩ ኣለዉ እዮም እዚኣቶም ነቲ መጀመርያ ነጥበ መቐይሮ ዝፈጠረ ግመን እዩ ነይሩ ኢልካ ኣብ ታሪክ ክስነድ እዩ ናይ ኤርትራ በርክቶ ኩሉ ግዜ ሚድያታት ክጠቕስዎ ስለ ዘይደልዩ ከምዚ ከይትዛረብሉ ዝተባህልዋ ርእሲ ስለ ዝኾነ ኤርትራ ኣብቲ ጉዳይ እቲ ዝገበረቶ ከምቲ ዝድለ ክሬዲት ትረኽበሉ የላን ምስ ግዜ ግን ኣይሆብ ታሪክ ኣብ ታሪክ ብፅቡቅ ትዝከር ትኸውን ልዕሊ ኩሉ ግን ንዓና እውን ረብሓና ስለ ዝገበርናዮ ፅቡቅ ነገር ጌርና ንሪዮ ስለዚ ኣነ እንታይ ኢለ ኣለኹ ኣብ ሮይተርስ ደረጃ ኣብ መኻበቲ ምዕራባዊ ሚድያን በቲ ካልእ ሚድያታትን ነዚ ጉዳይ ዝረኺቦም ላዕልን ታሕትን ክብልዎ ምኽኣሎም ንዓና ዓብ ረብሓ እዩ ምክንያቱ ኣብይ ኣሕመድ ኣብ ትግራይ ኩናት ይገብር ኣሎ ኣብ ኣምሓራ ኩናት ይገብር ኣሎ ኣብ ኦሮምያ ሽግር ይፈጥር ኣሎ ኪኑ ሓሊፉ ድማ ንሱዳን ኣብ ምብዝባዝ ተራ ኣለዎ እዚ ድማ እዚ ሰብ እዚ ምልክት ናይቲ ዘይምርጋዕ ምዃኑን ዘይርግኣትን ዕግርግር ናይ ዞባና ቀዳማይ ተሓታትናቱ ብልፅግና ምዃኑ ፖስት ገይረ ኣለኹ ኣብ ኤክስ ከድኩም ሰፖርት ግበሩ ሼር ግበርዎ ምክንያቱ እዚኣ ኣገዳሲት እያ ኣወል ስዒት እንታይ ኢሉ ነይሩ ንኣብይ ኣሕመድ ስኢልካ ብምፅራፍ ጥራይ ኮንካ እንትዕወተሉ እንታይ ዳ ንምዕራባዊ ዓለም ኣቴንሽን ናቱ ክስሕብ ዝኽእል ነገራት ኢኻ ክትጥቀም ዘለካ ንሱ ናብ ኤርትራ ክገብሮ ዝደሊ ዘሎ ንኤርትራ ክሃርማ ይደሎ ኖባዲ ኬርስ ንኤርትራ ፀልዋ ብዙሓት እዮም ዝፈትዎ ግን ውሕዳት እዮም ንሕና ጥራይና ዘለና እንታይ ግን ትገብር ንኤርትራ ከጥቅዕና ደለየ ከሎ ካልኩሌሽንስ ናቱ ኣብ ካልእ ክሃርሞ ዝደሊ ዘሎ ኢኻ ትጥቀም ከም ኤርትራ ኮንካ ኣብ ዝሓለፈ ኣብዚ ኩሉ ፓርላማ ዓጆጆ ካብ ዝበሎ ሓንቲ ጥራይ ሓንቲ ኣንግል ወሲዳ ኣነ ንሱ ድማ ንዶናልድ ትራምፕ ኮንፍሮንት ክገብር ዝፈተነሉ ጌርድሲ ብገንዘብናን ብዘይ ለቅሓም ብዘይ ዝኾነ ሓገዝን እናሰርሕናዮ ትብል እያ ኣነ ኣብ ኤክስፖስ ዝገበር ኳሳ ጥራይ ወሲደ ምክንያቱ ንዶናልድ ትራምፕ ንኣብይ ኣሕመድ ኣንፃር ዶናልድ ትራምፕ ምዃኑ ከነርክሶ ኣለና ኢለና ጥራይ ፖስት ገይረ ከውማ ዓይነት ፀርፍታት ኣጋጢምን ይፈልጥን እዩ ቢካዝ ዘይ ነው ናይ ብልፅግና ካድረታት ከድኩም ረእይዎ ማዓት ፀርፊ ዘለዋ ስለዚ እንታይ እዩ ኣብታ ዝሕምሞም ንኤርትራ ከምዚ ኢልዋ መፍተቶም ይሰብ ልክዕ ግን ንግብፂ ክሃርም ከሎ ወይ ንካልእ ክሃርም ከሎ ወይ ኣብ ሱዳን ዝገብሮ ኣብ ካልእ ዝገብሮ ሕማቅ ነገር ፖስት ጌርካያ ግን እቲ እታ መልእኽቲ ቫይራል ክትከይድ ትኽእል እያ ናይ ካልእ ኣቴንሽን ድማ ትረክብ ስለዚ ኣብኡ ጌርና ናይ ኤርትራ ሕውስ ነብለ ወላ ኣብዚኣ እውን ሕጂ እንታይ ኢለ ጀሚረ ነይረ ጥበብ ክምህረኩም ገለ ኢለ ይኩንኩም ካባይ ንላዕሊ ዝፈልጡ ኢኹም ኣብዚ እንታይ ኢለ ኣነ ነዚ ሰብ እዚ ዋይል ኢትዮጵያ ሪማይንስ engulfed ኣብቲ ውሽጣዊ ጉዳያት ናታን ከምኡ ድማ continuous reckless rhetoric toward Eritrea ናብ ኤርትራ ኩናት ክገብር ኣብ ትግራይ ኩናት ክገብር ኦሮሞን ኣምሓራ እናቃፀሎ ከሎ ካብ ቀፂሉ ድማ ናብ ሱዳን ይሓልፍ ኣሎ ስለዚ ናይ ሱዳን ስፖትላይት ኮይኑ ምስ ኤርትራ ኮኔክት ትገብሮ ብከምዚ መንገዲ ድማ ንዓለም ክነግር ግዴታ ኣለና ጥበብ እውን ክንጥቀም ኣለና ባህላየ ናው ንሕና ጥራይ ኮና ነዚ ጥበብ ፈሊጥና ዘለና ወይ እውን ነብሎ ዘለና ካልኦት እውን ነቲ መድረክ ተጠቂሞም ቤላ ገይሮም ይሃርምዎ ኣለዉ ሓደ ካብኣቶም ቀፃሊ ኣብታ ትሕምሞ ዝሃርሞ ዘሎ ድማ ጀዋር ዝበሃል እዩ ጀዋር እንታይ ፖስት ገይሩ መስለኩም ብልፅግና እዚ ኣይኮነትን just give me a second እዚ ኣይኮነትን ከሪአኩም ደልየ ዘለኹ ኣብዚኣ እዚ ረእይዎ እቲ ኩናት ናይ ትግራይ ዝበሃል ዘሎ እንድዩ ሓንቲ እዚኣ ብልፅግና ሰራዊቱ ኣውፅኡ ንኔው ይኸይድ ኣሎ እንዲ ዝበሃል ዘሎ በራይ ምጎነ ሸውዩ ሓንቲ ነይራ ኣብዚ እዚኣ እያ ነይራ ከዚያ ረእይዋ ሕጂ ብልፅግና ካብ ክልል ኣምሓራ ይኹን ካብ ከባቢ ኦሮምያ ሰራዊቱ ኣውፅኡ ናብ ትግራይ ገፁ ንሰሜን ገፁ ይሰዶ ኣሎ እንታይ ይብላ ኣሎ as most divisions of the Ethiopian National Defense Force ANDF have left Oromia in recent days ኣብ ዝሓለፈ መዓልታት ቅድሚ ኣምሓራ ብመብዛሕትኡ ሰራዊት ናቶም ካብ ክልል ኦሮምያን ካብ ክልል ኣምሓራን ናብ ሰሜን ገፁ ናብ ኤርትራ ናብ ትግራይ ገፁ ቀሪ ናብ ትግራይ ብገይሩ ድማ ናብ ኤርትራ ገፁ ተጓዒዙ ከም ዘሎ ይዝነግር ዘሎ ስለዚ እንታይ ገብር ኣሎ heading north toward Tigray and Eritrea. Thousands of involuntary recruits أشحاد ما بزيد اللي يتم استعسكروا hastily trained بغلطف بشباب تعلموا ميليشيات are being deployed to confront the Oromo Liberation Army OLA مالتي. ስለዚ እቶም ቀንዲ ሰራዊት ናተይ ዝብሎም
عسكيروهم سلازلو نلعلي قصو نسمين سيروهم سلازلو نتوم OLA ونتنا يا شني مالتي كبر ما نتنا يا فحنو نعم انتي قد فلو مالو بشبت بد سلطونو من اللي شاتاتن قالن نعاتاتهم ابو قديفو انتي قبرالو تي سراويت كان بدو سراويت ناتو نسمين سليد ولا يبلالو سلازي انتي قبرالو شني خايبلالو over the past year the OLA has shifted its forces from the western and southern zones into Shawa and RC provinces surrounding the capital, seemingly in anticipation of this moment, the NDF withdraw. سزي انتاي بلالو اتوم شنو دما نعوس لو دفلت وزنبرو له سراويتناتهم كاب معرباون دبوباون زون ناي شوان ناي ارسن اوتيو نابيمتي ومالو shifted from the western zones and RC provinces surrounding نابتر سكتما قصو أقريبوا مالو أديس أبابا مالتيو نمنتاي كي كمو غيرو ميرو قم نيرو كوينات نسمين كخيط كلو نساتهم بزين كابيتال قصهم كحرمو خمزغولو بتغكل علامان تلوهم كوينو مبر انتشانا نبعلو بزو حساباتون يترطر ويا مستي ناي أوروما حيلي مخانو دواجو كيسات ويكاكلتت أو تخيلوه ኣብነት እዚ ናብ ዳዕመ ስርዕ ዝኸይድ ዘሎ ሎጂስቲክስ ካብ በርበራ በትንሶም ዘለዎ ቦታ እዩ ዝሓልፍ ዘሎ ስለዚ ብኸመይ ይሓልፋሉ ንዝብል እውን ንኩሉ ክቋፀሩ ዓቕሚ ዘይብሎም ክኾኑ ክሉ እዮም በት ኣገይን እዛ ጀዋር ዝብላ ዘሎ ፋኖ እውን እንተኾነ እዚ ኩናት ናይ ሰሜን ተጀሚሩ ንሳቶም ስትራቴጂ ናቶም ፍሉጥ እዩ ናብ ሰሜን ሰራዊት ክኸይድ ከሎ ደርዒምካ ናብ ታርእሲ ከተማ መኻድ ይክኸውን ስለዚ ቨሪ ኢንትረስቲንግ ታይም ነዚ ኩነታት እዚ ብኩሉ መንገዲ ብኩሉ ኣንግል ዝዕዘብዎ ሰባት ንርኢ ኣለና እዚ ድማ ቀሊል ክኸውን ኣይኮነን እስከ ናብ ኤርትራ መለሲልና ሓንቲ ካብቲ ዝወሃብ ዘሎ ፀብፃብ ክበኩም እየ ድሕሪኡ ኣብቲ ናይ ሃገራት ዓረብካ ኩምለስ እየ ናትንተና ኣቐዲመ መስግን ኢትዮጵያ ንኤርትራ ኣብ ዝቕንያት እዚ ክስ ሓዘል ደብዳቤ ኣቕሪባ ነይራ ኤርትራ ብወገና ነቲ ብሚኒስትሪ ጉዳያት ወፃኢ ኢትዮጵያ ዝቐረበ ፃውዒት ብቓንኡን ትሕዝትኡን ዘስደምም ምዃኑ ብምግላፅ እያ ኣብቲ መኣዲ ከም ዘይትዕደም ገሊፃ ዘላ እሞ እዚ ዲቕ ዝበለ ናይ ምክሳስን ካንሃባን ናበይ ገፁ ከመርሕ ይኽእል ኣብ ሓሽም ከም ዝግበር ዘሎ ናብ ውግእ ናብ ምጥርጣር ዘይምትእማን ዘስዕብ እዩ ምክንያቱ ብሸርክ ኢትዮጵያ ወፂኡ ዘሎ ደብዳቤ ካብ ናይ ወፃኢ ጉዳይ ሚኒስትር ናይ ኢትዮጵያ ናብ ናይ ወፃኢ ጉዳይ ሚኒስትር ናይ ኤርትራ ዝሰራኸ ደብዳቤ ትሕዝኡ ሓደ ንኤርትራ ይኸስስ ኣብ ከባቢ ናይ ዶባት ናይ ክልቲኡ ሃገራት ዘሎ ናይ ኢትዮጵያ ልኡላዊ ግዛት ኣብኡ ከም ዘለዉ ናይ ኤርትራ ሓይሻት ኣብኡ ከም ዘለዉ ኢሉ ይገልፅ ግን ኣይሞት እዮም ዞም ቦታታት ኢሉ ግን ኣየነፅርን እዩ ስለዚ ንፁርነት የብሉን ከም መመኽነይታ ከም ዝለዓል ዘሎ ይርዳእካ ምክንያቱ ሓቂ ንድሕር ኮይኑ ከምዚ ዓይነት ኣጋጣሚታት ክርከብ ከሎ መጀመርያ እቲ ቦታታት ተነፅሮ ካልኣይ ከዓ ኣብ መንጎ ክልቲኡ ብሓደ ሽማግለ ልኡኽ ጌርካ ይኹን ብሳልሳይ መንጎኛ ጌርካ ነቲ ጉዳይ ከም ዝፍታሕ ይግበር እዩ እዚ ግን ተፃሒፉ ዘሎ ከም ምንታይ ዘርኢ ንሕናሲ ኣንፃር ኤርትራ ውግእ ኣብ ንውላዓሉ ግዜ ከምዚ ዓይነት ጉዳያት ከም ዘሎ ንምምሳል እዩ ዝፅዕር ዘሎ ማለት እዩ በዚ ምክንያት ናይ ኤርትራ ወገን ነፂግዎ ኣሎ እቲ ካልእ ከዓ እቲ ሕቶ ናይ ዓሰብ ይኹን ናይ ካልእ ከዓ ብዛዕባኡ ክንዘራረብ ይብል እዚ ከዓ እንታይ እዩ መጀመርያ ብናይ ዓለም ሕጊ ንምጥቃም ብዙሕ ዘፀግም ኣይኮነን ፀገም ኮይኑን ኣይፈልጥን እዩ ስለዚ እቲ ናይ ሉላ እቲ ሕቶ ናይ ዓሰብ ይኹን ናይ ካልእ ከዓ ብዛዕባኡ ክንዘራረብ ይብል እዚ ከዓ እንታይ እዩ መጀመርያ ብናይ ዓለም ሕጊ ንምጥቃም ብዙሕ ዘፀግም ኣይኮነን ፀገም ኮይኑን ኣይፈልጥን እዩ ስለዚ እቲ ናይ ሉላዊ ግዝኣት ናይ ኤርትራ ኣብ ሉላዊ ግዝኣት ናይ ኢትዮጵያ ንምእታው ንድሕር ኮይኑ ትዝርግር ግን እዚ ፍፁም ማለት ሰብ ክቀበሎ ኣይከ عبدالرحمن بهاشم زهبو ፀብፃብያ ቢቢሲ ክሳዕ ክንደይ እቲ ጉዳይ ኣገዳሲ ኣዘራቢ ከም ዝኾነ ንምግንዛብ ዝኣክል ጭሉ እንታይ ይብል Sisi has delivered a message of a grave warning to the UAE ስለዚ እቲ መልእኽቲ ናብ ኢማራት ሓደ ዝሕዝን ወይ እውን ዓብይ መጠንቀቕታ ዘለዎ መልእኽቲ ይብዎም ኤርትራ and Egypt military deal soon ኤርትራን ግብፅን ወታደራዊ ስምምዕ ንክገብራ ተዳልየን ከም ዘለዋ ወይ ኤርትራ ከይዱ ዝመፀ እዩ ኣዝዩ ኣገዳሲ ሰብ እዩ ፅቡቅ ኮኔክትድ ዝኾነ ሰቢት ዝፅሕፋ ዘሎ so there is some indications ሚት ክንብል ኣይንኽእልና ግን እቲ ኩነታት ንፅበዮ ዘለና ኢና ኤርትራ and Saudi military and economic deal is already in the process ናይ ኤርትራ ናይ ስዑድያን ወታደራውን ቁጠባውን ዲል ድማ ኣብ መስርሕ ከም ዘሎ ኣብዚ ዓመት እዚ ኣብ ገለ ክፋል ናብ ኤርትራ ክመፁ ምዃኖም ፕሬዚደንት ኢሳያስ ሓቢሩ ነይሩ መስለን ወይ እውን ፀብፃብ ኣብቲ እዋን ተሓቢሩ ነይሩ ከምኡ እውን ኤርትራን ሱዳን ስትራቴጂክ ፓርትነርሽፕ ናይ ኤርትራ ናይ ሱዳንን ስትራቴጂካዊ ርክብን ኢኮኖሚክ ኢንቴግሬሽን እቲ ኢኮኖሚክ ቁጠባዊ ምትእስሳር ምስ ኢትዮጵያ ኢኮኖሚ ሱዳን እዩ ዘድልየና this is good እዚ ኢኮኖሚክ ኢንቴግሬሽን ኤርትራ መጀመርያ ብሱዳን እያ ክጅምር ዘለዋ ናቹራል እቲ ህዝብና እውን
يسرحلو سلازل نوي عمتات السودان نجدنا هنا ولا منقستات كباس خلو تطوايبل ولا منقست إيرتران منقست خارطوم من كابزي راهبلو زبا سودان زتفانلو نقدنا إيرتران سودان تطوايبل كل جزء له ببرتع يخون بزحل يخون قد نقد كل جزء له السودان كل جزء إيرترا أب جزء صور أيخون أب جزء قد أيخون أب كله ما قد السودان مدهاني ديو قال نجر مساعته وي سلازل قبل على السودان إيرترا تجور زلا بفلاي قبل على منقست السودان استفل عليه عينة نجارات كله يغلي حزب السودان قلنا إيرترا كل جزء مسرد هاي كل جزء تسديدنا مسمى أنا هم ترى كونه نقدناتهم كل جزء إيرترا من قدي ركبيه كل جزء من قدي نبي إيرترا بتسنى يديو بخال من قدي أتيو ندهد ديو قال ديو ما تصنعي سيز من قد السودان هاجر السودان إيرترا كل جزء مستقامتها تمن قست بزي قدس نزل شلة فلتو دماء السودان economic integration تلقينه السودان يتقن زواج أنا السودان كا نيرترا تورا بحق زلوا هاجر يكون حسيباتون هي تفلتنا نزل لواس أجاون كنت حزايك على تنا قرفنا عنا خطر سلزي كابزون قبض تاجر مجمع رياقة طبعا من تسعر من السودان يكون النازل له تكنولوجيا كل نجار دما كابون لعله سلزي زيا أقداسيت نجار غيرنا كم تقصان خل تي عجوجونا تومنيش تكن سماه سلزي زين زبلن إيرترا is moved on Ethiopia needs to move on إيرترا تنكسر إثيوبيا دما ناتا قدام تجبرت سبوي وإيرترا نعتاتهم كم تنسوم زحل مو يكونون إذا بحال زلهم زيا نسكرنا بزي كلنا كمان أوروميا كمان بلين الله جو تمرت فترة جبز بوانا نت فاينانس مدبا يسرجنا تبيليف شابه يأونك شاني نا أمريكا أكبابي هلا راسون أفابن نزي أكبابي برومي راسون سيمو يتنقسقس هلا بدن يراساتشو تمرت فتروال يتصمدوا من عم بني تمرت فتروال ultimately يزيد تمرت وتيت من دنوكاك أجر ما فرسوا ريق مع اللهم زيرو من أبتاز أمدنا ممتعيو صمدو من صورر كم زفترات لكم نفلتينا من صورر صمدو تبهال it's a very important one نساعد من صورر كويناتكم زلا باقيركم دما كتعبديكم إيرترا مسمان نمتصرحت حلال صبغيو ولا حنت ستعسي بلنا ولا زفريه بلنا إيدكم يو كل تتقبروا وزنبركم يو تقمتي لما تيكم زلو قسم واتراي خايل كاتحلفو نغسل أبزيتي وراء كويناتنا توم انتهي مسل دما بسمع مورا عند سمانو مراب جنبار يا استبلول مراب جنبار بحمرا بقول بحمرا كبابي ያለው ምዕራብ ነው የሚባለው ለማንኛው ለሳሞራ ሰጥቶታል ኦሬዲ አሳይን አርጓል አብይ አህመድ አማካሪ አርጎ ነው አሳይን አረጋቸው በቀጥታ ዳይሬክት ዝም ብሎ ልክ እንደና አበባው ምናምን ሄዶ እነሱ ተክተው ይመራሉ እሱም እናቆ ነገር የለም እነዚህ ግን ዮሐንስ መንጋግ ማከላይ ግንባር የሚባለው በቆቦ ግንባር ዮሐንስ መንጋግ አፋር ግንባር ያው ኤርትራውያን የሻዕቢያ ሰዎች አሰብ ብሎ ነው ኒክሌሙስ ጻድቃን የሚጠሩት አሰብ ነው የሚሉት ኒክሌሙስ አሰብ ካለ ጻድቃን ማለት ነው ከድሮ ጀምሮ አሰብ ስለሚል እሱን አፋር ሰጥቶታል ቂሙ እንዲወጣ ሲበለው ሲያይዞ በርታ ተብሎ ሊሆን ይችላል አፋር ሰጥቶታል ጻድቃን ያኛው ምዕራብ ግንባር በሑመራ ሰጥቶታል እዚህ ድማ ቅድመ ሕጂውን ሰማንያ ጸብጻቢው ቶም ጀነራላት ቶም ባንዳታት ብሎም ተጋሩ ምስ ብልጽግና ሰፊሮም ዘለዉ ንናቶም ግንባራት ተዋሂቦም ኣሎ ተሳሞራ ዝበሃል ምዕራብ ዝበሃል እዚ ሕመራ ዶ ገለዶ ዘሎ ንዑ ተዋሂቦ ከም ዘሎን ፀረ ኤርትራ ስለ ዝኾነ ኣቡኡ ገይሩ ሽግር ንኽፈጥር ከምኡ ድማ እቲ ጆን መንጋግ ዝበሃል እቲ ማእከላይ ዝብልዎ እዚ ናይ ራያታት ገለመለ ማለት እዩ እቲ ጻድቃን ዝብልዎ ድማ ወትሩ ሓሳብ ደገለዶ ስለ ዝብል ተዓፋርን ዓሰብን ይቦም ኣለዉ ንዑ ክመርሑ ድዮም ካሰልጥኑ ድዮም ናዕታቶም ዝበሃል ኩሉ ግዜ ከምኡ ምስ ተዛረቡ እዮም ግን ዝመፅእ ነገር እውን የለን ዝኾነ ዘሰክፉን የለን በቲ ሕልፍ ኢሉ ድማ ናይ ኤርትራ ጉዳይ እዩ ሕዚ ዘሰሓሕበኒ ዘሎ ናይ ጉዳይ ባሕሪ ናይ ጉዳይ ላዕላውነት ስለ ዝኾነ ኤርትራ ዓረፍ ውፂ ዓይነት ነገር ድሓረ ድግዳብ ሰፊሕ ክነውግዕሉ ኢና እዩ እቲ ኣብ ሚድያ ብዋናነት ከበር ተገይሩ ክስራሕ ዝድለ ዘሎ ካሊእ ትፍቲ መሬት ዝግበር ዘሎ ድማ ካሊእ ስለዚ እንታይ እዩ ዝመፅእ ዘሎ ዝብል ነገር እሞ ሕዚ ርኢኺ መዲ ሕዚ ካብ ታሪክ ዘሊሉስ ማለት ሓዱሽ ታሪክ نزو حدوش كوينات ناي وعلو تاريخ فطيرولو نرانا يخنقدين ግን خافتي ناي كوينات تاريخ وصيل ناسي اوردوكو ناي كوينات بلان اوصيو ناي وق بلان اوصيو كاب بصلم تجميرو عفار زوريا مسدو تግራይ ተተሓሓዙ ወጋት ቀንዮም ነው ብድሮን ዝተደገፉ በመካናይዝ ተደገፉ ማለት እዩ በዋናነት ኣብ ዓፋር ይኹን ኣብ ካሊ ዘለው ተጋሩ مستقارو
ብጣዕሚ ናብ ኣዳማይ ዝኾነ ኩናት ኣትዮም ብጣዕሚ ትግራይ ኩናት ምሽካም ብትግራይ ገጽ ዘሎ ሓይሊ ምሽካም ኣብ ዝኣበየሉ ክልቲኡ ለሸብ ዝተባሃለሉ ንሱ ናፍተን استراتيجيك متقعت خفصملن ዝኽእል ቦታታት ንምቁጽጻር ፕላን ገይሩ ምትዕረራይ ገይሩ እዩ ዝንቀሳቀስ ዘሎ ስለዚ ዕላዊ ኩናት ኣይተጀመረን ወይ ውግእ ኣይተጀመረን ንኽንብል ከምቲ ናይ ቅድሚ ሕዚ ኢንተርኔት የተዓጸወን ቲ ትራንስፖርት ሙሉ ናይ በረራ ተዓጽኒሩ ተኸፊቱ ዞም መንገዲ እዚኦም እዩ እዚ ማለት ሕዚ ኣብ ደው ሒዝዎ ዝነበረ ትልሚ ተሳኺዑሉ እንተዝኾን ኢልካ ሕሰብ እዩ መቸም ከም ንሪኦ ዘለና እቲ ምንቅስቃሳት ናይ ዓቢ ንኩናት ምዃኑ ዘርኢ ብዙሕ ነገር እዩ ናብ ትግራይ ገጹ ይጽጋዕ ከም ዘሎ ሰራዊት ናቱ ኣቕምናቱ ብተደጋጋሚ ዝንገር ዘሎ ተጋሩ ድማ እዛ ጉዳይ እዚኣ ከም ብሓድሽ እያ ትድገመሎም ዘላ they really need to be careful ነዚ ነገራት እዚ ንኣኢሶም ክነብሩ ክርእይዎን ተጀሚሮም ቀሊል ዘይኮነ ብድሆ ክገጥሞም ከም ዝኽእል ኢና ንርኢ ዘለና ድሮ እቶም ተጋሩ እቶም ነቲ ነገር ከንብቡ ዝኽእሉ ተደጋጋሚ ነዚ ነገር እዚ የጋጥም ስለ ዘሎ let's take it as serious as ልክዕ ከምቲ ዘለዎ serious ጌርና ክንሪኦ ኣለና እዮም ዝብሉ ዘለዉ ስለዚ ኣብዚ እውን እቲ ክስታት ተደጋጋሚ ህወሓት ሰራዊት ኢትዮጵያ ከቢብና ክብል ስለዚ እቲ ከቢብና ዝብል ዘሎ ድሮ ኩናት ከይጀመረ ስቕ ትብለሉ ነገር ዘይኮነ እቲ ኩነታት መጪሎ ካብ ሕጂ እንታይ ክትገብር ትኽእል እንታይ ውሳነ ክትገብር ትኽእል ናበይ ገጽካ ክትከይድ ትኽእል ድሓር ኡይ ከይኮነ ከሎ ብዋኑ ክግበሮ ዘለዎ ሞቢላይዜሽን ዘድልዮም ድዩ ሓገቲ ኣውያት ዘድልዮም ድዩ ገለ ዘድልዮም ብሕጂ እዮም ክገብርዎ ዘለዉ ምስ ኤርትራ ኣብ ፅቡቕ ደረጃ ምህላዎም ግን ገለ ካብቲ ተስፋ ክቦም ዝኽእል ኩነታት ኮይኑ ይስማዓኒ ሃይለ ድማ ኢልዋ ነይሩ እዚኣ ብሓብ ገለ ክፋል ዝበልናሉ ኩናት 2020 ክጅመር ከሎ ኣብቲ ኩናት ኣብቲ ፅዕፅዕ ኩናት እዋን ኢና ሻዕብያ ግደፉ ሓትኩም ዋርድያኹም ኣይትውቅዕ ንብሎም ነርና ሕጂ እውን ከምኡ እንዳበልና እንዳፀረግና እያ ንኸደ ኣለና ካብ ኩሉ ንላዕሊ ግን ክትሕዝዋ ዘለኩም ታፅምዶ ክትሰርሕ ኣለዋ ንብላ ኢትዮጵያ ትበሃል ዓዲ ናይ ግዜ ጉዳይ ናይ ኣጋጣሚ ጉዳይ እንተዘይኮይኑ ትግራይ ኣጥፊያ ንትግራይ ኩዒታ ዘይቀበረት እትዓርፍ ዓዲ ኣይኮነትን ኢትዮጵያ ትበሃል ዓዲ እዚኣ ኣፍለጥዎ እዚኣ ንሓዛ ከም ተጋሩ እዚኣ እንድሕር ኮይና ኢትዮጵያ ምስ ኤርትራ ዘሎ እንተስ ፅምዶ ኢልና እንተስ ካልእ ጌርና ክንፈትሖ ከም እንኽእል ካብ ተግባር ርኢና ኒና ንለብም ህልኸ የዋፀናን ጃህራ የዋፀናን ፅምዶ ዝበልና ኤግዛክትሊ ጃህራን ትዕቢትን ንውጥቀት ዝቕድማ እምበር ዘምፅኦ ፋይዳ የብሉን ስለዚ እዛ ኩነታት እዚኣ ኣብ ኣገሮም እስር ኣቢሎም ድሕሪ ሒዞማ I think እታ መዋፅኦ ፅምዶያ ንፅምዶ ናብ ዝለዓለ ብራኸ ናብ ዝለዓለ ደረጃ ንክዓቢ ክትፅዕር እንድሕር ክኢልካ ንሳያታ መፍትሒ ኣብ ኣጥራይ ምርዓሚ ዘድሊ እስከዚያ ስምዑለይ In today's domestic news, the Ministry of Information has issued the following press release in response to recent allegations made against Eritrea by Ethiopia's foreign ministry. The patently false and fabricated accusations against Eritrea issued by Ethiopia's foreign minister yesterday is astounding in its tone and substance, underlying motivation and overarching objective. Sadly, it constitutes yet another deplorable act in a pattern. ኤርትራ ከም ትሪእዎ ዘለኹም ኩሉ ግዜ ነቐፌታ ስለ ዝኾነና ግን እንታይ ሞላ ሓንቲ ካብ ምዝራብ ዓዲ ንውዕል ኢና እቲ ዜናታት ናይ ኤርትራ ብኤር ቲቪ ዝወፅእ እቲ ብእንግሊሽ ዝወፅእ ዜናታት ኣዝዮም ብቁዓት ጋዜጠኛታት ከም ዘለዋ ኤርትራ ይርኢ ኣለኹ ጥራይ እንታይ እዩ ነቲ ዘለና ብትኽክል ንሰርሓሉ ዘየለና ኮይኑ ዝስማዓና እዛ ቪድዮ እዚኣ ሕጂ ኣነ ከም ናተይ ርድኢት ማለት ከም ናተይ ደስታ እንተዝኾኑ ነይሩ እዛ ቪድዮ እዚኣ ኣብ ፔጅና የማነ ገብረ መስቀል ተትወፅእ ክዳዕ ክሳዕ ክንደይ ደስ ምበለኒ ሚኒስትር ሓበሬታ ናይ ኤርትራ ሓደ ግዜ ከምዚ ዓይነት ብቪድዮ ደረጃ ምክንያቱ ካብ ፅሑፍ ንላዕሊ ቪድዮ ቫይራል ዝኸይድ እታ መልእኽቲ ተንብባ ዘላ እቲ ሚኒስትር ሓበሬታ ኣቶ የማነ ገብረ መስቀል ዝሃባ መልእኽቲ እያ በዚ መልክዕ ቪድዮ ክወፅእ ከሎ ግን ክንዲምንታይ ዝርጋሐ ክፈጥር ክእል ክንዲምንታይ ቫይራል ክኸውን ክእል ክንዲምንታይ ካብቲ ፅሑፍ ብ10 ዕፅፊ ቫይራል ክኸውን ይኽእል እቲ መልእኽቲ ናተይ ርድኢት እዩ ስለዚ I wish we could do this as often as possible ነዚያ ዜና ተኣክል ጥራይ ብኤር ቲቪ ጥራይ ኣብ ቻነል ናይ ዩቱብ ኣውሪድ ኣቢልና ክእላይ ምኾነ ነይሩ ሕጂ
ክፍታልና ቱ ግን ሓላፍነት ኣለና ነፍስ ወከፍ ኤርትራዊ ድማ ነታ ቪድዮ ወሲዱ ቫይራል ናይ ምግባር ሓላፍነቱን ኣሎ ትኽክል ንረዳዳ ኢና ብዚኣ ስንፍና ናይ ኤርትራውያን ከም ዘለዎ ንፈልጥ ኢና እዚ እውን ናትና ሓላፍነቱን ክንወስድ ኣለና ንሕና እውን ጌጋን ጉድለትን ኣለና ክንገብሮ ዝግባአና ነፍስ ወከፍና ኣለዩ ብዝኾነ ግን እቲ ብቅዓት ናይቶም ጋዜጠኛታትና ዝነኣድን ዘኹርዕን ከነሱ ፅቡቕ እንግሊሽ ፅቡቕ መልእኽቲ እናተመሓላለፈ ነቲ ዘለና ኣብ ኣጠቃቅማ ቁርብ ተለይ ክቅየር ደስ ምበለኒ ኣብዚ እውን ብዛዕባኡ ተዛሪቡ ነይሩ ኣወል እስቲ ልንገነባ ነው ምናልባት የሚቀጥሉ 6 ወራት ስራዎቻችን እንጨርሳለን ቀፂለ ካብ ብረት ና ባይት ፍሮም ብሎትስ ቱ ባይትስ ብዝብል ኣርእስቲ ዝተዳለወ ፅሑፍ ናባኹም ከብለልኩም ንኺድ ደቂ ሓወቦይ ኣብ ታሪክ ህዝቢ ኤርትራ ኩናት ዝብል ቃል ፍሉይ ትርጉምን ስምዒትን ኣሎ 30 ዓመታት ዝኣክል ኣቦታትናን ኣዴታትናን ኣብ በረኻታት ሳሕልን ጎቦታት ከረንን ደሞም ኣፍሲሶም እዮም ጋደልቲ በቲ ወገን ድማ ጸላእቲ ሽየጥ ከም ዘይትልወጥ ኣውሒሱ ቁራስ መሬት ኣይተዘምታ ኩባያ ማይ ባሕሪ ተጋሚ ይርከብ እዚ بترير عقبن تنفاز زيب قال سن شتابار علم بمجنزابن يكونس اوشتتا اب جبانا زلا موبايلن اب قدمينا زلا كمبيوترن يزكايد نايزخينات علامه مريت محاز زي كونس امرون محازي صلاني ارترا بوتادرا حيل خمزي سعره بتاريخ مسترد ميلو غيرون حدنت حزبن مبتخن تصفى من اسين مقتالن رقيق ديجيتال اورار كفيتولو قد حقي كم مريت محاز رئسي امرون التحساسبان ناي سبات كتجزئن كتقوصاصرن يبلص ابزبل كينات وفيرول اكزاكتلي اذا زربازيا اول سعيد ابز حلفه بروس ناتو فيديو غير وانيرو حجز مصاتن ملخت تسمعوا بزي كما وعلك لحد وعلك عندما حويس كن زي عند حركي زي رخبكا تزاربلا لانه دقيا بتمرتي بريتش سيستم يمزمهارو ازيتاتي واميرو ماما بإيرترا سلي فالو سغا حجي قال ملاز بحال متيوم نحنا سلي فالنا ديو قليلهم حتيتومني سليفري يلنا بإيرترا قليلهم اب جوجل اوتيوم نهي نكي علنا قليلهم منمو سكي رأي اخا سليفري مالت بارنت مالتيو ምናልባት ነዚያ ሓፍትና ትብሎ ዘላ ተኣወል ዝብሎ ዘሎ ሲዩ ሽምና ኤርትራ ክሳዕ ክንደይ ተበላሽኹም ዘሎ ብቐጥታ ከረየኩም ስለ ዝመርፃነ let's have a look into this one እዚ ኣብ ጉግል ኣትየ ዝገብር ዘለኹ እንታይ ለፅሒፈ ኣለኹ ኣብቲ ጉግል መንታን ክትርእይዎ ስሌቨር እንታይ ማለት እዩ ኣበይኖት ሃገራት ክሳብ ሕጂ ኣሎ ኢለ ፅሒፈ ኣለኹ ስለዚ ተቐቢሉ ጀመናይ ናይ ጉግል AI ዝምልሰለይ ዘሎ ካብቲ ዝበለፀ ሓበሬታ ኣኪቡ ዘምፆ ማለት እዩ እንታይ ብላ ኣሎ أبزي معبول جزء حجز له معبول جيلانت ويبارنت مالتيو is the severe برتعزب على exploitation ويون مزمزان هاي سبات يوزري زي رأيكم كي لقرب تلك أبيكم من تحبريتا بقلت كن ريوس لزلوقية سلازي نشد ما exploitation of people for personal or commercial gain ونولك أوي يقول تكالا ورب حايل كان سبات متكاملات including forced labor نسب كديتكا كتسرع خلقها ديت بوندج بعدا غيركا كتحوزا خلقها forced marriage أجديتكا كتمرعوا خلقها ويكتمرعوهم كلها human trafficking دك سبات زيد إليتهم بجنزوك شتهم كلها despite being illegal globally ولو كاب عالم زي حقاون تخونه كبابي كابر بعكس 5 مليون حزبي ابزوانزي ابجيلانت ويونا بارنت كم زلو برايو كم زخون غيرويم زغل زلو highest prevalence جي قند دما ابي رئ highest prevalence occurs ابي زره سمين كوريا قطر حده قاليتي إيرترا تزي موريتانيا سعودي عربيا نابلي قصر مالتي what is ناي حجي زبناوي بارنت ويكا جيلانت كان تايو ريل كلمه نزي دقخا ويدقخي زمنا اشتغلوا قدامي مسناتهم كاب AI يوم كوست دوا سلازي this is what they're gonna see هجين تايب لالو modern slavery exists when one person possesses or controls another person in such a way as to significantly deprive that person of their individual liberty with the extension of exploiting them through their use, management, profit, transfer or disposal. جي حدث ኣብ ሂወቱ ክመርፆ ዝኽእል መንገድታት ክትቋፀሮ እንተጀሚርካ ስለዚ ብዝኾነ ይኹን መንገዲ ነቲ ናቱ ናይ ውልቃዊ ምርጫ ናይ ምግባር እንድሕር ከልኪልካዮ ግላዊ ምርጫ ናቱ ከምኡ ናብ ዝደለዮ ከይድ ከም ዘይክእል ናብ ዝደለዮ ክረብሕ ከም ዘይክእል ጌርካ እንድሕር ሒዝካዮ እሱ እዩ ስለዚ ዝተፈላለዩ ዓይነት ይጠቅስ ኣብዚ ፎርስድ ሌበር ግዱድ ስራሕ ይብል ኣሎ ብዕዳ ጌርካ ክትሕዞ ከለካ ገለመለ ኣብቲ ሊስታ ታሕቲ እንተሪኢኹም ሃገራት ንዝለዓለ ናይ ጊላነት ዘለዎን ኢሉ ናይ 2023 ዳታ ሓበሬታ ኢሉ ዘምፆ
ቁፅሪ ሓደ መን ኣላ ሰሜን ኮርያ ካልእቲ ኤርትራ ኤክስተንሲቭ ዩዝ ኦፍ ፎርስድ ሌበር እዚ ድማ ነቲ ሃገራዊ ኣገልግሎት ናይ ኤርትራ ከም ስሌቨሪ ወይ ከም ጊልኣነት ገይሮም መዝጊቦም ማለት እዩ ከምኡ እናበለ ይቕፅል እዘን ሃገራት ዓረብ ድማ ኣብ ገዛ ገለመለ ዝሰርሑ ነከቡታት እዚ እንታይ ንማለት እዩ ክነግረኩም ከለኹ ነዚ ኣወል ስዒት ክብሎ ዝፀንሐ ካብኡ ዝፍለ ሓበሬታ ይኮና ንርኢ ዘለና ስለዚ በዓልኩም ከይድኩም እውን ሰርች ክትገብርዎ ትኽእሉ ንምንታይ ኢና ንዛረብ ዘለና ኣብዚ እዋን እዚ እቲ ኩነታት እንታይ ከም ዝመስል ዓለምና ብኸመይ ትፅሎ ከም ዘላ AI ዝበሃል እቲ ሓበሬታ እቲ ናብኡ ምስ ኣተወ ክንዲ ምንታይ ፅልዋ ከም ዝፈጥር ዝገልፅ ሓበሬታ ኢና ንርኢ ዘለና ስለዚ ብርግፅ እንታይ ክትብሉ እዮም ገሊኦም ኤርትራ ሃገራዊ ኣገልግሎት ናብቲ ንቡር ምስ ፈለሰቶ ናይ ኤርትራ ነገር ክቕየር እዩ ክትብሉ እንትኽእሉ እዮም እወ ሓደ ነገር እሱ እዩ እቲ ኣገልግሎት ኣብቲ ንቡር 18 ኣዋርሕ ምስታ ብተመልሰ ክቕየር ዝኽእል ግን ካብ ኢንተርኔት ከመይ ጌርካ ትቕይሮ ኸ እዚ ሓበሬታ እዚ ብኸመይ ኣፕዴት ትገብሮ ኢትስ ገነ ቢ አ ቨሪ ዲፊካልት ቲንግ ቀሊል ክኸውን ከም ዘይኮነ ብዙሕ ስራሕ ከድልየና ከም ዝኽእል ሽም ናይ ኤርትራ ንእሽተይ ቆልዓ ብዛዕባ ኤርትራ ክዛረብ ከሎ ስሌቨሪ ክጥቃስ ከሎ ቀዳመይቲ ኣብ ቅድሚት ክትመፅእ ትኽእል ሃገር ካብ ጌላነት ዝኸፍእ ድማ የለን ኤርትራ ብቅድሚት ከም ትመፅእ ገይሮም ኣለው ኣንፃር ኤርትራ ዝግበር ዘሎ ዝኣወል ቀፃሊ ለንቀነ ኣብ ሶሻል ሚድያ ዝዛረቦ ዘሎ እዚ ናይ ተራ ኣይን ካልእን ዝብሎ ዘሎ ካብ ዜሮ ዝተበገሰ ዘይኮነ ኣብ ባይታ ዝርአ ዘሎ ኩነታትን ድሮ ንነዊሕ ዝተሰርሓሉ ኩነታትን እዩ ዝዛረብ ዘሎ ዝትሪእዎ ዘለኹም ኢኹም ስለዚ ኣነ ንኣወል ኢለ ብተደጋጋሚ ንኣወል ኣብዚ ቪድዮታት ገይረ ኤርትራውያን ኣብ ኢንተርኔት ፀሓፉ ብቴሌፎን ፀሓፉ ጥራይ ይኹል ኣይኮነን ኢትስ ኖት ኢናፍ ሌትስ ቢ ሪል እዚ ኩሉ ዝብሎ ዘሎ ንሱ ሓሳባት ነቶም ደገ ዘለና ሓቂ እዩ ይሕግዝ እዩ ኣበርክቶ ኣለዎ እዩ ናይ AI ኢንስቲትዩት ደይብልና ኣብቲ ኮሌጃት ናትና ሓንቲ ቦታ ጌርካ AI ኢንስቲትዩት ጌርካ ኮኦርዲኔትድ ዝኾነ ሰንትራል ሮል ብዘለዎ መንገዲ ተደይ ሰሪሕካ ግን ሓደ በብወገኑ ዝእትዎ ገለመለ ነዚ ተራ ናይ ኦርጋናይዝ ዝኾነ ስራሕ ዝስራሕ ዘሎ ብካልእ ሓይልታት ክምክቶ ኢና እንድሕር ኢልካ ሜቢ ኣይከኣልን እያ ንብል ኢና ግን ብቐሊሉ ክበፅሓ ዝኽእል ኣይኮነ ኤርትራ ነዚ ነገር እዚ ከምቲ ሓደገኛነቱ ኣኽቢዳ ትዛረበሉ ዘላ ኢንስቲትዩት ናቱ ከተቆም ኣለዋ ምናልባት እቲ ዓቢ ዩኒቨርሲቲ ናቱ ይቆም ኣሎ ክትንዕቆ ትኽእል ኢኻ ንሕና ግን የድልየና እዩ ንእሽተይ ሃገር ኢና ብዛዕባና ብዙሕ ሕማቕ ተሰሪሑ ኣሎ ነዚ ፅቡቕ ንምስራሕ ድማ ኦርጋናይዝ ዝኾነ ኢንስቲትዩት ቆይሙ ዋላ ብ3 ላፕቶፕ ዋላ ብ10 ላፕቶፕ ተተበጊሱ ዋላ ሓገዝ ይደሊ እዚ ኢንስቲትዩት ኢሎም ካብ ኤርትራ ደገ ዘለና ኩሉ ሰብ ክሕግዝ ዝኽእል እዩ ብዓቕሙ ብገንዘቡ ብኩሉ ስለዚ ነዚ ድማ ኩልና ክንሰርሓሉ ኣለና ክብል ይደሊ እዚኣ ከም ቀላል ነገር ኣይኮነትን ኣነ ዛረብ ዘለኹ ነቶም ደገ ዘለኹ ነዚ ነገር እናሰማዕናዮ እናተዳለናዮ ንፅናሕ እቲ ሓሳብ ክመፅእ ከሎ ወይ ግበሩ ኣብ ንበሃለሉ ንኽንሕግዝ ድማ ተዳሊልና ንፅናሕ እናበልኩ ናይ ሎማ ሃሳብ ዝጉዳይ ላይክ ግበሩ ሸር ግበሩ ይጠቕምን ሓሳብኩምን ግደፉ ከም ወትሩ ናይ ሎማ ሃሳብ ዝኽንውድ ኢና If I talk,